هذي دمص حفاش إيرترايو سلام ز خبركم سمعتنا نلومي أب جاندا ويانن قرن أفريقيا زتكورة فليت حزنا قريبنا لنا زخبركم سمعتنا ፖለቲካ ቀርና አፍሪካ ከምቲ አሜሪካን ሃገራት ኤውሮፓን ዝደልይዎ ክስጉመሉ አይካለን ከምቲ አዲኻ ከምዝላተካ ዘይኮነስ ዕዳጋ ከምጽናሕካ ይዝበሃል አሜሪካ ትኹን ሃገራት ኤውሮፓ ንፖለቲካዊ ዕዳጋታት ቀርና አፍሪካ ንምቁጽጻር ይትረፍ ንዕለታዊ ስጉምታቱን ምቅያሩ አይካሉን አሜሪካን ሃገራት ኤውሮፓን ምስወያነ ብዝተኣሰረን ዝወስድዎ ስጉምቲ ብዝያደ ንምንጻር ነዛ በአምባሳደር ሬድዋን ሁሴን ዝተዋሃበ መግለጺ ንከታተል ወያኔ ለማጥቃት ሲሞክር ያጠቃ ከመሰላቸው ያሸነፈ ከመሰላቸው አዲስ አበባ እስኪገባ ዝም ይላሉ የተመለሰ ከመሰላቸው ያሳስበናል ጉዳዩ ያስጨንቀናል ይላሉ አርፋችሁ ተቀመጡ አብረን እንነጋገር የሚል ጩኸት ይበዛል ኢትዮጵያ ካሁን ባላ በቃላት ናይሮቢ ሄዱ ካይሮ ሄዱ ምናምን ሄዱ ሲሉ የነበሩ አካላት መመለስ ደግሞ ሲጀምር አይ ጉዳዩ ያሳስበናል መነጋገር አለባችሁ ነው የሚሉት እርዳታ ይቅረብ የሚሉ ነዳጅ የለም ይሉ ሲያለቅሱ ይኖሩና እርዳታው ነዳጁ ግን ለጦርነት እያዋለ ነው ለዝግጅት እየተከማቸ ነው አገር ሊያፈርስ ነው የእውነት ሰላም ካስፈልጋቸው ይሄን አልቁም ሲባሉ አፋቸውን ዘጉ አካላት ዘን መጨረሻ ላይ ዝግጅቱን ጨርሶ ነዳጅ አሟልቶ ምግብ አከማችቶ ሲያጠቃን ደግሞ አፋቸውን ዘግተው ነበር ወያኔ ዘጥቃ ወይ ሰዓር ምዝመስሎም አዲስ አበባ ክሳብ ዘአቱ ድምጾም ያጥፈው ምዝመለስ ወይ ዘዝልቅ እቲ ጉዳይ የጨንቀናን የተሐሳስበናን አሎ ይብሉ ወረ አስቆጡ አሪፍኩም ኮፍበሉ ይብሉና እቶም ኢትዮጵያ አኺልዋዩ አብቂዓ ዝብሉ ዝነበሩ አዳኸርቲ ወያነ ተዘበይጡ ምዝመለስ እዚ ጉዳይ የተሐሳስበናዩ እጸገም ብኩናት ዘይኮነ በሰላም ዝፍታሕ ንምባል አይቀደሙን ረድኤት ይቅረበልና ነዳዲ ይወሃበና እናበሉ ምስ ወያነ ሓቢሮም ዝበኺዩን ዘባኺዩን ኮይኖም ከም ዘይጸንሑ ወያነ ነትረድኤትን ነዳድን ንኩናት ይጥቀመሉ ዘሎ ዝብል ሓበሬታ ምስ ዝቐርበሎም ንምድላዋት ኩናት ዘውዕሎም ዝብሃሉን ቅድመ ሃገር ምፍራሳ ሓቀኛ ሰላም ትደልዩ እንትኾንኩም ነዚ ደዋብልዎ ዝብሃሉ እናሰምዑ ዘስቅጡ አካላት ወያነ ሎጂስቲክ አማሊኡ አጽዋሩ አዋዲዱ ኩናት መስፈለመ ናብ ዝደለይዎ ምስጢራዊ ዕላማ ዝበጽሑና መሰሎም የስቅጡ እዝስ አያገርም እንዶ እቲ አዚ ዘገርም አሜሪካን ሃገራት ኤውሮፓን በመንገዲ ጃንዳ ወያነ ዕላማኦም ንምዕዋት ክሳብ በወታደራዊ ዕጥቂ ዝሰጎመ ረድኤት ክንገብረሎም ይግባአናዩ አምባል ተጸሚዶም ምህላዎም እዩ አሜሪካ አቡስታው ጉዳያት ሃገራት ንምትእታው ምስ ተሐስብን ተሐልምን እቲ በመጀመርታ ተካሂዶ ናይ ዜናዊ ፕሮፓጋንዳ መናወራዩ በዞን አብታ በኃይል ክትወራ አብትደሊ ሃገር በቲ መንግስት ተፈጺሙ ዝብል ናይ ጆኖሳይድ ሰብአው መሰላት ጥሜትን ህልቂት ህዝብን ሐሰታት ተነዘህ ክንዶም ተሐለቅቲና ንዝብልዎም ህዝቢ ምክንያት በመግባር ናይ ወታደራዊ ምትእታውን ደብዳብ ነፈርት ምክያድን ዝአመሰሉ ስጉምታት ንምፍጻም ትዋፈር ነዝን ምትግባር ድማ አብ ሃገራን ዝርከቡ ተንተንቲ ፖለቲካ ፍሉጣት ውልቀ ሰባት ጸለውቲ አምባሳደራት ፈተውቲ ናይ ሚዲያ ትካላት ትጥቀም ሎሚ አብ አሜሪካ ይኹን ብሪጣንያ ትግራይ ንአሜሪካ ከም ዩክሬንያ እናበልካ በመንገዲ ማሕበራዊ መራኸቢታት ዝልፍልፈሉ ዘሎ ጉዳይ ኮይኑ ተመዝጊበሎ ስለዝኾነ አሜሪካ ልክዕ ከም ዩክሬን ንጃንዳ ወያነ ከተዕጥቃ ይግባእ ዝብል ሕልማዊ ትንታነ ይበዝሓሎ አሜሪካ አብዚ እዋን ንትግራይ ረድኤት ወላ ብነፈርቲ ብምድርባይ ክትተሓጋገዝ ወላ ወታደራዊ ናውቲ ክትሰድድ እዚ ድማ ክሳብ መቋፀር ድሮን ክትበጽሕ አሜሪካ ወላ ምስ ናይ ክልል መንግስታት ንታሕቲ ዝወረደ ርክባት ናይ ምክያድ መሰላት ከተተግብር ዝብል ጎስጓስ ኣብ ምክያድም ተጸሚዶም ዝርከቡ እዚ ሕልሚ አሜሪካ እንሆ መራሕ አሜሪካ ድሕሪ ዓመት ብዝወፀ ሰነድ ክራገጽ ክኢሉሎ
بريزيدنت أمريكا جو بايدن نبيت مخا أمريكا دبداب بخمس صحفة حبير الله أمريكا نابس قمتي ازدرخو نجاندا ويانا أبايتا أقاتي مزول حدقا مس مجبات حلمتاتهم بزي مقداويو ناي رديت نداد زميتو ناب كوينات كاتو ناي رديت اخلي نغرب سراويتو ختقم النار ايو ناسهم عزز قطو مرحتي أمريكا جاندا وياني كاب تقراي بزاسمعو اويات ردون تدريخهم انه بمنقد بريزيدنت بايدن نتي عامي بعسر شوعات مسكرم كل تشحين اسران حدن بقصري عسر 1446 نزم حلفتو وساني دحري حاد عامت تشعات مسكرم كل تشحين اسران كلتن متقبارو انكيد الله جو بايدن نزنا يحصص اوان وساني نغت قبر زغرب مخنيات دما تحسات سباو مسلات زبطات متعنقاف قرب رديئت اب هاجراو ربح منግስት أمريكان بوليس وصايتاتان صقمات سلازي ختللا يبلو زخبركم سمعتنا اتزوص حقي اب كوينات تግራይ نستواسو بملؤم زملكتيو يبولنبر اتي قيح مبراهتي اب لعل حزبن منግስትን ኤርትራ مخانو مسكر زدلي يكونان جاندا ويانه اذا بامريكا سوهابه ممرحي كم اب فنجا التتخل اوكسجين هيوصل الصفعلو اولو مبالو قصيل يركب كم ذكر بايتصتا اتغداي اثيوبيان قرن افريكان بعصو نمزتاي زقرب حساب او وشتاو غدايات هاجرات بعصو يكون بخفوت مزتاي قبول ايكونن بزبل بروسيا بزقرب حساب ودق بمخانو نخال اوان مسغغارو زفلطيو زغبركم سمعتنا اسكا كلتشان 17 مالت قدم 5 عامات كبر بريزيدنت إسياس أفورقي اب غدايات قرن افريكا بحاشا جاندا ويانا تግራይ بفلاي املكيتو نزهابو مبري ندحري تملسنا نمذكرت خنقربلكم جاندا ويانا بزيك حاسوت طلمت كوينات منبر زيك الود بمخانو ابلع الحزب تግራይ موت እና فردايو بسلطان نمنبر زوسن اسكا نزا بكبر بريزيدنت إسياس أفورقي زتوها بتنتان زبانا نكتاتل اجي ابزمو داتا بنتوغ تريو كامبيد مزه مهندسات نايزي وطم ناي ابللا ملاحيزوم ابزي انكو قطري ناي مفتار تبلي بزرزر من الباش اب تاريخون تمزجيبو دلو قداي انا مسرتاو شجر دبلو حزب ኢትዮጵያ قداي ناي ሁሉ صقمات كوينو سب من الباش بنا ويانا جاندا عيني طراي سلازريو اب ኢትዮጵያ ተገሩ ዘሎ እንወት بعمقት ክፍለት ክላሎ ናቡኻ አኽትው ትምለሳለ ካምኽንያቱ እዚ ተራእየ ሳዕቤኒ ኤርትራ ፈጢራቶ ምንያቲዎ ባህል ዘረባታት እዚ ዝሆነ ሰብ ከጋጊብ ንዋት ከጋጊብ ዋሽንግተን ቶም ነዚ ፖሊሲ ሓንጸጹ ኤርትራ ትደብ ኣለዋ ኤርትራ ትክድም ኣይትኽእልን ኤርትራ ከም ዝኽተብል ኣይትኽእልን ክትረዕም ኣለዋ ባህል ተዛረብናሉ ርስቲ እቲ ካልእ ግን ኢትዮጵያ መጋበርያ ናይቲ አጀንዳ ክትከውን ምንቲ ደይተገብረ ደገፋይ ነበረ ሓደ ካብቲ ዝዓበየ ጌጋ ትገበርዎ ኣብ ኩሉ ከባቢታት ካጥቆምሉ ማለት ኣብ ኢራቅ ተርኢና ኣብ ሊብያ ተርኢና ተፈላለየ ከባቢታት ተርኢና ወላነቶም ተላእኽትና እዮም خدمتنا يوم دولهم نعاتهم كمحضرهم انت دخاماتهم كحزوا خلوا ناوشتم كففال كله الا الله ببيهر بهايمانوت بالتفلاليه من قد خفافلكا نتسرعات ناتكا جهو غيركا تقوملو تخيل اغلغالي خاخو ابتسعنا 495 قوام ناي فدرالوي ديمقراطياوي اثيوبيا تبحال فدرالوي ديمقراطياوي اثيوبيا نخو حليه دبلو تشين او خلط راي تحستوغن نهزب ኢትዮጵያ በታቲን ካተጎዞ ወያነ ቃናና ያምሮውን እሱ ስለዝነበረ ክንገዛ አይንኽእልኒና በተፈላለዩ ረቋሒታት ብዝሒ ጽልዋ ተፈላለዩ ካልኦት ዓቅምታት ኣብ ግምት ኣቲኻን ኢትዮጵያ ክንቆጻጸር አይንኽእልና ማለት ንህዝብ ኢትዮጵያ በሙሉ ክንቆጻጸሮ ፋሕፋሕ ከነብሎ ክንክእል ኣለና ዳርጋ ብጋዲ ዓዊልካ ዝረበሉ ዝነበረ ናይ ወያነ ቁሉዕ አጀንዳ ተስዓን 495 አይፋሉ እዚ አይወጻጽይን እዚ አጀንዳ ዝግን ናቶም ጥራይ ኮነ ደገዊን ተተባቢዑ ጽቡቅ ኣለኹም አብሮማት ቀጽሉ ወጥራይ ከም ግቦርና ተባለ እዚ ፌደራላዊ ሞዴል ናይ መንግስታዊ ስርዓት ክትኮኑ ይኹም ኩዕሊት ወሕጋል ተዳውንቱን ክትቀያየር ትኽእልኻ ሳላለም ትኽእልኻ ብዙሕ ነገራት ብኸመይ መንገዲ ኣብ ሓደ ቅዋም ናይ ሓደ ሃገር مسرس وساني كسب من سال تبحال كتوت تخيل عنك 39 أنا خبطهم نايم جمرة أنا تقوم درعو
ነቲ ንድፍድርኣኹ ሰብየ ኢሉ ክዛረብ ይኽእል ናይ መጀመርያ ጦብላሕታት መጻኒ ብኸምዚ ጌርካ ሃገር ክትሃንጽ ትኽእል ዲኻ ተፈላለየ ቀዋማታት ኩሉ ኽእል እቲ ሃገር ግን ናብ ምህናጽ ገጹ ክኸይድ ኣለዎ እምበር ናብ ምብትታን ክኸይድ የብሉን ነዊሕ ግዜ ተዛሪብናሉ ኣይሰለጠን የለን ናትኩም ዓለም እዩ ናህና ዓለም ኣለና ኢትዮጵያ ከምዚ ጌርና ኢና ጥራይ ንገዛእ ተባሂሉ ትዝግበር ምምልኻዕ ተፈላለየ ዓመታት ድረኣናዮ ናይቲ ስርዓት መልክዑሲ ፈጺምካ እቲ ዝተኸድኖ ጋባ ዋላ ትኩሕሊ ናይ ገጽን መወዳእታ ይብሉ ኣብ ኢትዮጵያ ተፈጢሩ ዘሎ ሓደጋ ምምቕቓል ምንሃር ትዝዓበየ ግዳይ ህዝቢ ትግራይ ቅድሚ ዝኣገረ ምክንያቱ ነጸብራቕ መልሰ ግብሪ ወያነን ኣሸቀልቱን ፖለቲካ ንህዝቢ ኢትዮጵያ ንኢትዮጵያ መጋበርያ ኣብ ዝኸባቢ ክትገብራ ምእንቲ ነቲ ህዝቢ መቓኢልካ ክትሕዞ ኣለካ ትምምቕቓል ግን መልክዕ ትህቦ ዴሞክራሲያዊ ፌደራላዊ ትብሎ ብኸምኡ ከይጸኒዑ ኣብ ተፈላለየ ክፍልታትና ኢትዮጵያ ኣብ ውሽጢ ዓመታት ድረኣናዮ ጽልኢ ኣብ ልዕሊ ተጋሩ ብጌጋ ህዝቢ ትግራይ ንገዛእ ርሱ ግዳይ ኮይኑ ናይቲ ጃንዳ ወያነ ተኸተሎ ፖለቲካ ኣብ ዝኾነ ከባቢ ኺድ ኣብ ናይ ኦሮሞ መሬት ኪድ ኣብ ናይ ሶማል መሬት ኪድ ኣብ ናይ ዓፈር መሬት ኪድ ኣብ ናይ ኣምሓራ መሬት ኪድ ኣብ ኩለን ዘን ከባቢታት ወያነ ዝፈጠሮ ሓደጋ ኣብ ኢትዮጵያ ተጸላእነት ናይ ተጋሩ እዩ ስለምንታይ እንታይ ዝገበሩ እዮም መሳኪን ዋላ ሓንቲ ዝበደልዎ የለን ሓደ ጃንዳ ብሽሞም ስለ ዝሰርሐ ንሳቶም ተጸላእቲ ኮይኖም እዚ ፍርያት ናይ ፖለቲካ ወያነ ኣሸቀልቱን ተካይድዎ እቶም ካልኦት ብሄራት ተሳንዮም ተሓባቢሮም ክነብሩ ዝግብኦም ኣብ 1992 ኣብ ኣዲስ ኣበባ ኮንፈረንስ ምስ ተገብረ ቅድሚ ናይ ቅዋም ንድፊ ምስኣሉ ዝነበረና ሜላ ኩሉ ሰነዳት ኣሎ ሓድሽ ክስተት ብዓለም ደረጃ ብዞባና ደረጃ ኣብ ኢትዮጵያ ሓድሽ ክስተት ስለ ዝኾነ ተሓባቢርካ ንኩሎም ህዝብታት ናይ ኢትዮጵያ ኣብ ሓደ መኣዲ ዘቕርብ ውህደቶም በብቕሩብ እናሃነፀ ዝኸይድ ኩነታት ክፍጠር ኣሎ ኣይኮነን ከምኡ ዝበሃል ነገር የለን ፌደራላዊ ዴሞክራሲያዊ ዝበሃል ብልጭልጭ ድብል ናይ ደገ መልክዑ ደጋጊ ናይ ውሽጢ ትሕዝትኡ ግን ህዝቢ ኢትዮጵያ ዝመቓቕል ኣብ መወዳእታ ከዓ ንዕኡ እውን መሳርሒ ክኸውን ትኽእል ህወደግ ዝበሃል ትፈጥር ወከልቲ ተምፅእ ረኺብና ኮላ ካብቶም ኦሮሞ ሓደ ረኺበ ኣለኹ ካብቶም ዓፈር ሓደ ረኺበ ኣለኹ ካብቶም ሶማል ሓደ ረኺበ ኣለኹ ኣኪብካ ንዓታቶም ንህሎ ኩላህና ተኣኪብና ኣለና ዝበሃል ስእሊ ክትህብ ምእንቲ ህወደግ ኣበየለ ሎሚ ናይ ምብትታን ሜላ እዩ የዋፅኣና ኢሎም ሒዞም መፀኒሖም ኣብ መወዳእታ ቁጠባኻ ክንቆፃፀር ኣለና ተባሂሉ ሰለስተ መሓውሬንተን ክስራሕለን ፀንሐ ኣሸቀልቶምን ንሳቶምን ሒዞሞ ዝፀንሑ ሜላ ኣብ ውሽጢ ኢትዮጵያ ማለት እዩ እዚ በታቲንካ ክትገዚእኻ ዳርጋ እዚ ሕጂ ንሪኦ ዘለና ክውን ናይ ኢትዮጵያ ኩነታት ቅድሚኡ ኣብ ዘመነ ደርግን ኣብ ዘመነ ሃይለስላሴ እውን ኣይነበረን ከምዚ ሕጂ ዘሎ ፖለቲካ ምን ፈጢርዎ ኤርትራ ፈጢራቶ ምን ፈጢርዎ ወያነ ሃንዳስ ናይ ዝኩሉ እዚ ሕጂ ንሪኦ ዘለና ኩነታት ማለት እዩ ካልኣይ ቁጠባ ትቆፃፀር ቁጠባ ትቆፃፀር ትዝበዝሕ ሰብ ምናልባሽ ከምዚ ህዝቢ ትግራይ ካብዚ 25 ዓመታት ናይ ጃንዳ ወያነ ግዝኣት ኣብ ኢትዮጵያ ናይ ቁጠባ መክሰብ ረኺቡ ብልጭልጭ ዝብል ዕባለታት ተረኣዩ ዳብል ዲጂት ቁጠባዊ ዕብየት ኣምፂና ብዙሕ ዘረባታት ናይ ሰረቕቲ ስርዓት እዩ ክሌፕቶክራሲ ምን ኣበይ ናይ ባንካ ሕሳብ ኣለዎ ክንደይ ናይ ባንካ ሕሳብ ኣለዎ ኣበይ ለዋተን ትካላት ከክንደይ ገንዘብ ሒዘን ኣለዎ ኣበይ ቀሚጠን ኣለዋ እንድሒልና ኣብ ናይ ሓደ ጃንዳ ምስ መሻርክቱ ናይ ደገ ኣሸቀልቱን መሻርክቱን ዝውንንዎ ቁጠባ እዩ ተፈጢሩ ኢንቨስትመንት ተኸፊትሎ ልምዓት ተኸፊትሎ እናተባህለ እዚ ጃንዳ እዚ ብናቱ ኮራፕት ዝኾነ ናይ ሰረቕቲ ስርዓት ገንዘብ ናይ ህዝቢ ኢትዮጵያ ዝምታይ ጃንዳ ወያነ ኣሸቀልቱን መሻርክቱን ንህዝቢ ኢትዮጵያ ክዞም ትጸኒሖም ኣበለ ህዝቢ ኢትዮጵያ ብፖለቲካ መቃቂልካዮ ብቁጠባ ከዓ ተቆፃፂርካዮ ድኳናት ከፊትካ ነናትካ ዋኒና ቢዝነሳት እየን ኣብ ህዝቢ ኢትዮጵያ ዝፈጥሮ ተቃውሞ ሪዘንትመንት ቀሊል ነገር ህዝቢ ኢትዮጵያ እንታይ ይርእዩ ምስናይ ዝካየድ ናይ ምምልኻዕ ዘመተ መወዳእታ ደይብሉ ህዝቢ ኢትዮጵያ እዚ ናዕቢ መወዳእታ ተረኣየ ምናልባት ግብረ መልሲ ናይቲ ጃንዳ ወያነ ኣሸቀልቱን ተኸተልዎ ሜላ እዩ ትካላት ትዕኑ ናይ ወፍሪ ቦታታት ከድካ ትወቅዕ ድኳናት ተፍርስ እቲ ህዝቢ ብፍኑ ኣካያይዱ ዝሓረዮ ታርጌታት እንድሕር ርኢናዮ ክነግረና ክእል እቲ ታርጌታት ንገዛእሱ ወያነ ዝፈጠሮ ፀገም እዩ ጸጥታ ሳልሳይ መሓውር ሓይሊ ወታደራዊ ሓይሊ እንድሕር ኣለካ ትሕዝ ወታደራዊ ሓይሊ ጌርካ ኣሳና ብድስኻ ደሃል እሱ ከዓ ካልእ ሳልሳይ መጋበርያ እዩ ሰሪሖ ንኽእል ዝተወሰነ ግዜ ኣብ መወዳእታ ግን ኣብ ፍኑ ናይ ህዝቢ ተቃውሞ
دو كبل يكعلن الرأي ناي خصوص أواج تأويجو بزح ولا ملتات تزاريو ونقول ناي خصوص أواج قداي ترى يكونن إذا ترى زي زيادة سنبدو منيو دهريلنا جاندانا ويانا يكونن أشكلت ويانا يوم زيادة سنبدو مبزعته قلال صوم بتحت زارو له سونامي له مدارك خمسة بحندبت من قطقات مريض دمص نوسي يتباهيلو تبتب تحت تجبره ناي جاندا ويانا كي داخلن كي ودقن ناي خصوص عواج ويناي ستيت اوف امرجنسي غدا يكونن بمولهم تماشقلتم اوروبا دلو ما امريكا دلو ويا دولولا نزي سونامي زي خميغركا كونتين تغورو كعوتني ابتحستم مليسنا نرى تتحسوا ده قرعوه بخمجون ده مسلو سقطات بناي دغ متتاو كتفتحو دكال نغرا كونن اجيتن مدينه انتاينا نبل استراتيجيو غيغانا ياندا ويانه اتي قنا بحازو اي سرحن كنهارو ناي دلين كل غير ارترا خمس فتيرا هذا خمس غيرا بزيكاتي غبر صعو كنكن قصال ببوانو صعو كنكن يغبر صنيحو اب اثيوبيا صعو كنكن يغلو خاب فليخاون كتري يتخيلنا قطباو صعو بنكني سطاو صعو كنكن بوليتيكاو صعو كنكن يصنيحو اي سرحن يترف ارتران قالوتن يداتيوم ليلكا هتزارب نتي حزباو نعبي دمرحو ودبات نيرو ديخه ودبات كلوا خلا اني تقاوموا ودبات اوشت دلوا دغ دلوا ويانت فترني كلاتن مساتن مريحنا يلكا هتزارب ايتخلينا ودبات دمرحو تقاوم يكونن فنونا حزب تقاوم بخمز راح نيرو بخمز دفاع نيرو خمز نيرو نو ارترا بخمز يرا بكينيا بالسودان يرا بيوغندا يرا خمز يرا تقاوم تمشي خمز يرنا حيزنا معلتي متاللي زروا يجرب نيرو هون مودعتا نحزب عالم ترغاغص اجن اجي فنو نتغي ناي حزب تقاومه وتشيت ناي ويانه بسرحلو ناي 15 عامات اجندا ويانه بشقلتو غيرو زتتغبرو منغدي اب صومال وكيل بوليسيا ناي زخباب حزب صومال قداي ناي زي بوليسي قداي ناي ويانه اجندا وينا ويانه جاندا لنا زاربا نخلنا معناته نايتهم أشقلتي ويانا أجندة بخبابس لدخانة ويانا خم حزب الصومال مقاقالن قزاين تنايم مقاقال تبحال دكتورين وشرات امنت أبو أمرو ناي أشقلت ويانا مسرطاويت نقره حزب الصومال حدا عنقا هذا حزب هذا حيمانات أب انداتات فحفح بالكامل مغيلكا وورلوردز فتيركا مزحجين رياض لنا صومال أمام كم زيتولو بجبره عند تواسعي وكيلنا يتم أشكال توين السرح جاندا ويانه انتهى رغيبو ما بحق يا صومال نا شباب سقات كم زي اللي تغيرنا سلد شقل لهم عتاتهم سلد سرح لهم نتأجنداتهم من مسامس سلد خون 25 عامات من الشباب من ليسهم صبح مريت نفطروا له يوم كبلوا صنيعهم تجربات دغ زرب قال نغير انت خوين مودعتا ግን ህዝብ ሶማሊ ግዳይ ኮይኑ ህዝብ ሶማሊ አበል ሓደ ካብቲ ዝዓበየ ግዳይ ናይ ዝኸባቢ ናይ ሶማል ኩነታትዩ ንሪኦ ዘለና ሃዩ ውፅኢት ሳዕቤን ናይ አሸቀልቲ ወያነን ተኻየደ ተግባራትን ብቆንዱ ግን እዚ ንሕና ኣብ ውሽጢ ተቀዲመ ተቀስኮ አጀንዳ ናይ አሸቀልቲ ወያነ ተጋጥመና ርኢና ያለና ናይ ቤና ሽግር ግን አይኮነ ንሕና ህዝቢ ኢትዮጵያን ህዝቢ ሶማልን ህዝቢ ሱዳንን ህዝቢ ኬንያን ዩጋንዳን حدش ኩነታት ክንፈጥር ምኽአልና ኢጋድ ስለምታይ ተመስሪተን ተባሂሉ ናይ ደርቂ ትካል ነር ናይ ደቂ ውድብ ነር ናይ ደርቂ ውድብ ከሆነ አይክል حدش ዓለማውን ዘባውን ክስተት ስለዘሎ ናብ ናይ ልምዓትን ናይ ምትሕባርን ውድብ ንቀይሮ ማሕበርና ንስራሕ ኢልና ኢና ተበጊስና ንብገስ ከለና ናይ ህዝቢ ሶማል ሽግር ፍትሕ ናይ ደቡብ ሱዳን ሽግር ፍትሕ ኣብ ኢትዮጵያ ዘሎ ኩነታት እናተቀየረ ኸይ ኣብ ኤርትራ ዘሎ ኩነታት እናተረጋግዐ ኸይ ብቆንዱ ኸ ህዝቢ ኤርትራን ህዝቢ ኢትዮጵያ እናተሓባበሩ أدمع الغناء بركته جبر خوليهم السودان الله كينيا يوغندا حويسكا صومال الله بزح نجر جبر كأني زبهال نيرو تسعات مجمريا مسمى تقول لجن باخين تعرفه زتفاء الدين يخبار ذكر بخمي إذا أشكلت ويانا بناتهم إبلالا ناتهم نايمكو قصري نايم مفتار تقاعدة بوليتيكا دمسيو رزي إرترافت إراتو أجينا إحنا بزح جزية سبات الدانا دنيهم كم زيلهم إرترا ناس متى إحنا ينامسينا شاد شاور إحنا ينا داغالا جيلنا إحنا ينا تنكن زور الله نيرنا إحنا ينا مدفن وكعلا نيرنا إحنا ينا خب دا تونا كم نزار تاريخ ما بضغط كيرة تولينا أنا 10 تشعة طفل زمن تاريخ وتمزز
መትረፍና ይትማሊ ህይወትና ደሕለፍና ሉ ግዜና ደሕለፍና ሉ ሰብና ተሰዋዕና ሉ ኩነታት ሞ ንሓባር ረባው ረብሓ ንገጅፍ እና ሰራሕና ሉ ሕጂ ሞ ኣብ ቆይቆይ ነኣቱ እዚ ትማሊ ኣብ ኢትዮጵያ ዝነተጎ ናዕቢ ናይ ህዝቢ ፍኑ ናዕቢ ኤርትራ ኣምጫቶ ኤርትራ ፈጢራቶ ቀጻሊ ናይ ምትላልን ናይ ሓሶትን ዘመተ ንዝኾነ ይኹን ሰብ ዓይኑ ክደፍኖ ኣይኽእልን ነቲ ዘሎ ሓቂ ከዓ ክጉልብዎ ናይ ክእልን ዝኾነ ወያነ ጥራይ ኮነን ናይ ኣሸቀልቲ ወያነ ኣጀንዳ እዩ ኣብ ዝተፈላለየ ናይ ፕሮፓጋንዳ ስራሓት ዲፕሎማሲያዊ ስራሓት ናይ ፖለቲካ ስራሓት ዝሕጂ ዝካየድ ዘሎ እዚ ንሳቶም ሱናሚ ዝበልዎ ምስ ተቐልቀለ ዘካይድዎ ዘለዉ ዘመተ ነቲ ሓቂ ንምጉልባብ እዩ ምናልባሽ ፍፁፅ ኣዋጅ ፍታሕ ድዩ ዝበሃል ንነራ ንርኢ ዓቕሊ ጌርና ንፀበ ዝሓነ ትዋና ነገር ትዳሜጅ እዩ ነዚ ዳሜጅ ዝኽትፍውሶ ትኽእል ዲኻ ኣብ ህዝቢ ኢትዮጵያ መናሓደ እዱ ተፈጢሩ ዘሎ ፅል እዩ ኣብ ልዕሊ ህዝቢ ትግራይ ማዕቢሉ ዘሎ ኣተሓሳስባ ኣብ ካልእ ከባቢታት ብጉጉይ ወያነ ዝፈጠረ እዩ መሃንዲስ ናይዚ ሕጂ ዘሎ ኩነታት ናይ ኢትዮጵያ መን እንድሕሪና ኣሸቀልቲ ወያነን እዮም እዚ ገብሮ ዘለዉ ህቀናታት يفتح دينا تشجر لهالكاني مسكنات بالعرب أسبرين مزحلي كعنزة تقبر تغيرها تحمام دم فوش كايد يخاف فوش كايد يتوانا حتى ذلوس الذي مزحلي كعنزة تقبر تغيرها خذونا يهون قدي الحجرية دلنا إثيوبيا كنا تطلع يكونا أبزو قدوانا ذلو أبزوانا ذلو بعالم المسجد ذلو مكيرات أبزو نقدر كري الناس لدغنا إذا أشكلت ويانا نشادنون ويانا نتابعو بحزب إثيوبيا أريد موزلو أدرع فتح خلاله الكل كلنا بزخباب دلنا حزبتات أسينا تحبابيرنا بسلام في النبرمين زخبركم سمعتنا نايلومي تحسنا بزي كنبك أبقى صالي بخالد حسك سامر راخب سلام